ሰላም፣ ከመይ ተምስዩ ክቡራት ተኸታተልትና? ሰዓትና ኣኺሉ ናብ ስቱድዮ ዜና ኤሪ ቲቪ ንሎሚ ቀዳም 31 ጥቅምቲ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ሳምሶን ሃይለ። ቀንዲ ነጥብታት እንሆም። ኣብ ዞባ ደቡብ ዝተራእየ ወራር ኣንበጣ ንምቁጽጻር ዝተጀመረ ስራሕ ብኣድማዕነት ይቕጽል ኣሎ። ኣብ ሸላብ ንኡስ ዞባ ቁርደት ሃብቲ ገረብ ንምስሳን ዝካየድ ዘሎ ጻዕሪ ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ተሰነይ ሸፈነ ምክትታል ቅድመ ሕርሲ ልዕሊ 98 ሚእታዊት በጺሑ። ኣብ ኣሜሪካ ውሽጢ 24 ሰዓታት ልዕሊ 100,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ፕሬዚደንታዊ ምርጫ ታንዛንያ ፕሬዚደንት ጆን ማኩፉሊ ንኻልኣይ እብረ ተመሪጹ። ኣርሜንያን ኣዘርባይጃንን ህዝቢ ብብዝሒ ኣብ ዝርከቦ ቦታታት ደብዳብ ከይካየድ ዝበጽሕኦ ስምምዕ ተጣሒሱ። ካብ ሳልሳይ ሰሙን ናይ ወርሒ ጥቅምቲ ኣብ ዞባ ደቡብ ዝተኸስተ ወራር ኣንበጣ ንምቁጽጻር ዝተጀመረ ውሁድ ስራሕ ብኣድማዕነት ይቕጽል ከም ዘሎ ካብቲ ዞባ ዝተረኽበ ሓበሬታ ነጺሩ። ወኪል ኤሪና ፊልሞን ትካቦ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ሊድያ ተኽለማርያም ከተቕርቦ እያ። ካብ ኢትዮጵያ ሰጊሩ ኣብ ዝተፈላለያ ንኡስ ዞባታት ደቡብ ዝተራእየ ዕስለታት ኣንበጣ ንምቁጽጻር ብሓያል ውዳበን ሱታፈን ኣባላት ሓይልታት ምክልኻል፣ ህዝቢ፣ ክኢላታት ሕርሻን ምምሕዳራትን ዝተጀመረ ስራሕ ብኣድማዕነት ይቕጽል ኣሎ። ካብተን ንኡስ ዞባታት ብመሰረት ዝበጽሓና ሓበሬታ፣ ዕስለታት ኣንበጣ ካብ 26 ክሳብ 29 ጥቅምቲ ኣብ ንኡስ ዞባታት ዓዲ ዃላ፣ ደቀምሓረ፣ ጸሮና፣ ማይ ዓይኒ፣ እምኒ ሓይሊ፣ ሰገነይቲ፣ ዓዲ ቀይሕን ሰንዓፈን ኣብ 56 ቦታታት ከም እተራእየ፣ ብዝካየድ ዘሎ ናይ ምንጻግ መድሃኒት ስርሓት ኣብ ቁጽጽር ይውዕል ከም ዘሎ ክፍለጥ ተኻኢሉ ኣሎ። ንጻዕቂ ናይቲ በብመዓልቱ ካብ ኢትዮጵያ ዝሳግም ዘሎ ዕስለታትን ዝሸፈኖ መሬትን ብምግንዛብ፣ ተወሰኽቲ ነጸግቲ መካይንን ሞተራይዝድ መንጸጊታትን ናብቲ ከባቢታት ከም እተላእከ ዝጠቐሰ እቲ ሓበሬታ፣ ኣብዚ ዝተራእየሉ ቦታ ሓያል ናይ ምቕታል ስጉምቲ ይውሰድ ስለ ዘሎ፣ እቲ ዕስለ ናብ ካልኦት ከባቢታት ናይ ምስጋም ተኽእሎኡ ኣዝዩ ትሑት ምዃኑ ኣፍሊጡ። ነበርቲ ኣብ ዝሃብዎ ርእይቶ፣ ዝኣክል መድሃኒት፣ መንጸጊ መሳርሒታትን ዓቕሚ ሰብን ብእዋኑ ሳላ ዝተዋፈረ፣ ዘራእቶም ካብቲ ዝሰግእዎ ድሒኑ ከም ዘሎ ሓቢሮም። ምምሕዳር ከባቢ ሸላብ ሃብቲ ገረብ ከባቢኦም ንምዕቃብን ንምስሳንን ዘካይድዎ ዘለዉ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከብ መበቆላዊ ኣግራብ ብሰንኪ ዘይፍትሓዊ ኣጠቓቕማ ሓደጋ ምጽናት ኣንጸላልይዎ ምጽንሑ ብምጥቃስ፣ ንምዕቃቡ ብዝወሰድዎ ተበግሶ ኣብዚ ግዜ እዚ ብትሕዝቶን ዓይነትን ናብ ንቡር ይምለስ ከም ዘሎ ገሊጾም። ዘውጽእዎ ውሽጣዊ ሕጋጋት ምስቲ ዝካየድ ዘሎ ሓለዋ ተደሚሩ ኣብ ሃብቲ ገረብ ከባቢኦም ምምሕያሽ ከም እተራእየ ዝሓበረ ኣመሓዳሪ ምምሕዳር ከባቢ ሸላብ ኣቶ ሑሴን መሓመድ ዓሊ፣ ንቐጻሊ እውን ዕቱብ ምክትታልን ሓለዋን ከም ዝግበረሉ ረዲኦም። ኣብ ሓለዋ ኣግራብ ዝተዋፈሩ ኣብ ዝሃብዎ ርእይቶ፣ ኣቐዲሙ ንሕርሻዊ መዓላን ፈሓምን ተባሂሉ ብዘይንሕስያ ዝቑረጽ ዝነበረ ኣግራብ፣ ኣብዚ እዋን እዚ ሳላ ዝተገብረሉ ሓለዋን ክትትልን ናብ ንቡር ይምለስ ከም ዘሎ ሓቢሮም። ኣብ ንኡስ ዞባ ተሰነይ ብዝተገብረ ጻዕሪ፣ ትካላት ጥዕናን ወለንታውያን ኣገልገልቲ ጥዕና ዓድን ሸፈነ ምክትታል ቅድመ ሕርሲ ልዕሊ 98 ሚእታዊት በጺሑ ኣሎ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ፍርቱና ዓንዶም። ኣብ ንኡስ ዞባ ተሰነይ፣ ኣብ ትካላት ጥዕና ስሩዕ ምክትታል ቅድመ ሕርሲ ናይ ዝገብራ ነፍሰ ጾራት ቁጽሪ 98.5 ሚእታዊት ከም ዝበጽሐ፣ ሓላፊ ኣገልግሎት ጥዕና እቲ ንኡስ ዞባ ኣቶ ገብረሂወት ተኸስተ ገሊጹ። እቲ ተመዝጊቡ ዘሎ ዕቤት፣ ውጽኢት ጻዕሪ ትካላት ጥዕናን ወለንታውያን ኣገልገልቲ ጥዕና ዓድን ምዃኑ ዝጠቐሰ ኣቶ ገብረሂወት፣ ኣብ ውሽጢ 9 ኣዋርሕ ሸፈነ ክታበት ናብ 93 ሚእታዊት ክብ ከም ዝመልአ ብምሕባር፣ 102.5 ሚእታዊት ዓድታት ኮም ዝመርሖ ከባብያዊ ጽሬት ከም ዘተግበረ ኣረዲኡ። ኣብዚ 9 ወርሒ ተዳሪናዮ፣ ካብቲ ናይ ዝሓለፈ 9 ወርሒ ኣዝዩ ጽቡቕ ዝኾነ ዓወታት ኣመዝጊብና ኣለና። ንኣብነት ክጠቅስ ተደኣ ኮይና፣ ክታበት ኣብዚ 9 ወርሒ፣ 93 ሚእታዊት ካብቲ ዝነበረሲ ናይ ልዕሊ 10 ሚእታዊት ወሲኹ ኣሎ ማለት እዩ። 93 ሚእታዊት። እቲ ክትትል ቅድሚ ሕርሲ ኸኣ 98 ሚእታዊት ነጥቢ 5 ማለት እዩ በጺሕና ኣለና። ሕርሲ እውን 71.5 ሚእታዊት። ኣብዚ ዓቢ ስራሕ የድልየና። ተመዝጊቡ ዘሎ ዓወት ብሉጽ እዩ፣ ግን በዚ ኣይንዛነን። ልዕሊኡ ክንሰርሕ ክንጽዕር ኢና ማለት እዩ። ስለዚ እዚ ስራሕ እዚ ብኸመይ ተሰሪሑ እንተልና፣ ምስ ኣጋጢሙ ዘሎ ኮቪድ 19 ወይ ከዓ ኮቪድ 19 ለመዳ ሕማም ኮሮና ቫይረስ ንዕኡ እንዳመከትና ዝተመዝገበ ዓወት እዩ ማለት እዩ። ሎም ዘመን ምስ ዝነበረ ሰናይ ክራማት፣ ኣብዚ እዋን እዚ ተርእዮ ሕማም ዓሶ ካብ ናይ ዝሓለፈ ዓመት መጠናዊ ወሰኽ እኳ እንተገበረ፣ ዝሰዓበ ሞት ግና ከም ዘየለ ብምግላጽ ድማ፣ ምንጻግ ጸረ ጣንጡ መድሃኒትን ወፈራታት ጽሬትን ካብ ቀንዲ ሜላታት ምክልኻል ብምዃኖም፣ ህዝቢ ንትግባሪኦም ቀጻሊ ክሰርሑ ኣዘኻኺሩ። ሕማም ዓሶ ምስ ዝነበረ ክራማት ሎም ዓመት ካብቲ ዝነበረ ተዛማዲ እዩ፣ ግን ቁሩብ ወሲኹ ኣሎ። ዝሓለፈ 9 ወርሒ ግን ክሳብ ሕጂ ብዓሶ ዝመተና ሰብ የለን። ኣብዚ እንታይ እዩ? ኣብዚ ኣዝዩ ስራሕ እዩ ዝስራሕ። ንኣብነት ወለንታውያን ኣገልገልቲ ጥዕና ኣለዉ ናብቲ ሕብረተሰብ። እዚኦም ዝኾነ ተራሲኑ ዝመጾም መርሚሮም ይፍውሱ። ኣብኡ ዘይረኸቦ ኸኣ ዝሓሙ ናብ ትካል ጥዕና መጺኦም እውን መርመራ ይገብሩ፣ መድሃኒቶም ይወስዱ። ስለዚ ከምዛ ተባህለ ክሳብ ሕጂ ዝኾነ ሞት ናይ ዓሶ ዘጋጠመ የለን፣ ግን ዓቢ ስራሕ ይስራሕ ኣሎ። ሓላፊ ማእከል ጥዕና ከተማ ተሰነይ ኣቶ በርሀ ሓድጉ ብወገኑ፣ ኣገልግሎት ክታበት፣ ክትትል ቅድሚ ሕርሲ፣ ወለንታዊ ምርመራ ደም፣ ምክትታል ትሕቲ 5 ዓመት ህጻናትን ኣገልግሎት ሕክምና ዓይንን ኣብታ ማእከል ጥዕና ካብ ዝወሃቡ ኣገልግሎታት ምዃኖም ኣፍሊጡ። ሸፈነ ክታበት ኣብ ንኡስ ዞባ ተሰነይ ዝሓሸ ኣገልግሎት ዝወሃቡ ወይ ከዓ ኣገልግሎት ዝርከበሎም ንብሎም ዓይነት ክፍልታት እዩ። እቲ ሸፈነ ናቱ ድማ ልዕሊ 85 ፐርሰንት እዩ። ክኢላ ሕክምና ዓይኒ ኣቶ ዓብዱሰላም ኢማን ድማ፣ ምጅማር ኣገልግሎት ሕክምና ዓይኒ ንህዝቢ ካብ ዘይተደለየ ወጻኢታት ከም ዘድሓነ ብምሕባር፣ ኣብታ ትካል ንተገልገልቲ መነጸር ዓይኒ ከም ዝዕደልን መጠነ ንኡስ መጥባሕቲ ዓይኒ ከም ዝካየድን ኣብሪሁ። ኦፒዲ ንርኢ ኢና፣ ዝኾነ መነጸር ዘለዎም፣ ዝኾነ ከም ተኸታተልቲ ከኣ ከም ኣለርጂ መሳሊ ተኸታተልቲ ሕሙማት ከኣ ኣለዉና ማለት እዩ። ኣብዚ ግዜ እዚ ግን እቲ ህዝቢ ብግቡእ ፈሊጥዎ ከም ድላዩ ዳመጸ ዳርጋ ብዙሓት ተሓከምቲ ንእንግድ ኣለና ማለት እዩ። ሓላፊ ኣገልግሎት ጥዕና ኣብ ንኡስ ዞባ ተሰነይ ኣቶ ገብረሂወት ተኸስተ ኣብ መደምደምታ፣ እቲ ንኡስ ዞባ ኣብ ዶብ ብምህላዉ፣ ስግረ-ዶባዊ ሕማማት ንምክልኻል፣ ህዝቢ ካብ ፍኑው መገሻታት ክቑጠብ ኣዘኻኺሩ። ኣብ ንኡስ ዞባ ተሰነይ፣ ሰለስተ መደበራት ጥዕና፣ ሓንቲ ሆስፒታልን ሓንቲ ማእከል ጥዕናን ከም ዘለዋ ሰነዳት ጥዕና እቲ ንኡስ ዞባ የነጽር። ኣብ ንኡስ ዞባ መንደፈራ ዝርከቡ ኣርባሕቲ ንህቢ ዘዋህለልዎ ተመክሮ ምስቲ ብክኢላታት ዝወሃቦም ኣብ ኣተሓሕዛን ኣተኣላልያን ንህቢ ዘተኮረ ሞያዊ ምኽሪ ተደሚሩ፣ ጸጋታት ከባቢኦም ብግቡእ ብምምዝማዝ ንጥፈታቶም ኣብ ምምዕባልን ምህርቶም ኣብ ምኽዕባትን ዝምስገን ግደ ከም ዘለዎ ገሊጾም። ካብ ሓደ ቆፎ ካብ 20 ክሳብ 25 ኪሎ መዓር ይረኽቡ ከም ዘለዉ ዝሓበሩ እቶም ኣርባሕቲ፣ በዚ ተተባቢዖም ነቲ ብውሑድ ቆፎታት ዝጀመርዎ ስራሕ በብግዜኡ የማዕብልዎ ከም ዘለዉ ብምጥቃስ፣ ኣብ ምስሳን ሃብቲ ገረብ ብዝለዓለ ክሳተፉ ዘለዎም ድልውነት ኣረጋጊጾም። ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ኣወሃሃዲ ሃብቲ እንስሳ ኣቶ ሃብቶም ላይነ፣ እቶም ኣርባሕቲ ንህቢ ካብ ባህላዊ ቆፎ ናብ ዘመናዊ፣ ካብ ብውልቂ ድማ ናብ ትካል ደረጃ ከም እተሰጋገሩ ብምግላጽ፣ ክሳብ 62 ብትካል ዘርብሑ ከም ዘለዉ ኣብሪሁ። ካብ ቀንዲ ብድሆታት ምርባሕ ንህቢ ብርሰት ኣግራብ ምዃኑ ዝጠቐሰ ኣቶ ሃብቶም፣ ንህቢ ኣብ ርእሲ እቲ ዝህቦ ምህርቲ መዓር፣ ኣብ ምውሓስ ኣከባቢ እውን ተራ ስለ ዘለዎ፣ ሕብረተሰብ ንወነንቲ ንህቢ ኣድላዪ ደገፍ ክገብረሎም፣ ኣብ ምርባሕ ንህቢ ክነጥፉ ንዝደልዩ ውልቀ ሰባት ድማ ብምምሕዳራት ክተባብዑ ተላብዩ። ዜና መስዋእቲ። ዋና ኣካያዲ ስራሕ ንግዳዊ ባንኪ ኤርትራ ዝነበረ ገዲም ተጋዳላይ የማነ ተስፋይ ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክእለ ድሕሪ ምጽናሕ፣ ብ29 ጥቅምቲ ኣብ መበል 72 ዓመት ዕድሚኡ ተሰዊኡ። ኣብ ወርሒ ሚያዝያ 1978 ናብ ህዝባዊ ግንባር ሓርነት ኤርትራ ዝተሰለፈ ገዲም ተጋዳላይ የማነ ተስፋይ፣ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ካልኦት ኣሃዱታት ውድብን ኣብ ውሽጥን ወጻእን፣ ድሕሪ ናጽነት ድማ ካብ 1992 ክሳብ 2016 ዋና ኣካያዲ ስራሕ ንግዳዊ ባንኪ ኤርትራ ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ የማነ ተስፋይ በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ድማ ሎሚ 31 ጥቅምቲ ሰዓት 4 ድሕሪ ቀትሪ ኣብ መቓብር ሓርበኛታት ኣስመራ ተፈጺሙ። ንግዳዊ ባንኪ ኤርትራ ብመስዋእቲ ገዲም ተጋዳላይ የማነ ተስፋይ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ 24 ሰዓታት ልዕሊ 100,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ኣሃዝ እዚ ድማ ኣብታ ሃገር ይኹን ብደረጃ ዓለም ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ ምዃኑ ጸብጻባት ጥዕና ነጺሮም። ምስዚ ናይ ዝሓለፈ 24 ሰዓታት ደሚርካ፣ ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ልዕሊ 9.3 ሚልዮን ከም ዝበጽሐ፣ እዚ ድማ ልዕሊ 3 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ምዃኑ ተገሊጹ። ኣብ ኣሜሪካ ንሓሙሻይ ተኸታታሊ መዓልቲ ዝለዓለ መጠን መልከፍቲ ከም እተመዝገበ ዝጠቕሱ ጸብጻባት ጥዕና፣ ሆስፒታላት ብኮቪድ-19 ብጽኑዕ ብዝሓመሙ ኣዕለቕሊቐን ምህላወን ኣረዲኦም። እዚ ከምዚ ኢሉ እንከሎ፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ምስ ዝሞቱ ልዕሊ 1,000 ሰባት፣ ጠቕላላ ቁጽሪ ብኮሮና ቫይረስ ዝሞቱ ናብ 235,000 ክብ ኢሉ ኣሎ። ኣብ ኢጣልያ እውን ኣብ ዝሓለፈ 24 ሰዓታት ልዕሊ 31,000 ሰባት ከም እተለኽፉ ዝሓበሩ ጸብጻባት፣ እዚ ድማ ኣብታ ሃገር ዝለዓለ መጠን መልከፍቲ ምዃኑ ብምጥቃስ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 647,600፣ ቁጽሪ ዝሞቱ ድማ ናብ ልዕሊ 38,300 ምዕራጉ ገሊጾም። በዚ ዝሰግኡ ሰብ መዚ፣ በቲ ለብዒ ብኸቢድ ብኣሉታ ተጸልዩ ኣብ ዝርከብ ዞባ ደቡባዊ ካምፓኛ፣ ካብ ዝመጽእ ሶኒ 2 ሕዳር ኩሉ ኣብያተ ትምህርቲ እንተላይ መዋእለ ህጻናት ንክልተ ሳምንቲ ክዕጾ ትእዛዝ ኣመሓላሊፎም ኣለዉ። ኣብ ሩስያ እውን ንኻልኣይ ተኸታታሊ መዓልቲ ልዕሊ 18,000 ሓድሽ መልከፍቲ ከም እተመዝገበ፣ እዚ ድማ ለብዒ ኮሮና ቫይረስ ኣብታ ሃገር ካብ ዝኽሰት ኣብ ውሽጢ 24 ሰዓታት ዝተመዝገበ ዝለዓለ ምዃኑ ጸብጻባት ይጠቕሱ። ኣብ ሩስያ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 1.6 ሚልዮን፣ ናይ ዝሞቱ ድማ ኣስታት 28,000 በጺሑ ኣሎ። ብ28 ጥቅምቲ ኣብ ዝተኻየደ ፕረዚደንታዊ ምርጫ ታንዛንያ፣ ፕረዚደንት ጆን ማግፉሊ ንኻልኣይ ናይ 5 ዓመት እብረ ብዓብላሊ ድምጺ ከም እተዓወተ ኮሚሽን ምርጫ እታ ሃገር ሎሚ 31 ጥቅምቲ ኣፍሊጡ። ፕረዚደንት ማግፉሊ ልዕሊ 85 ሚእታዊት ማለት ልዕሊ 12.5 ሚልዮን ድምጺ ክረክብ እንከሎ፣ መራሒ ቀንዲ ተቐናቓኒ ሰልፊ ድማ 13 ሚእታዊት ጥራይ ከም ዝረኸበ እዩ እቲ ኮሚሽን ሓቢሩ ዘሎ። ፕረዚደንት ማግፉሊ ኣብ ቀዳማይ እብረ ስልጣኑ ዝጀመሮ ዓበይቲ መደባት ልምዓት ኣብዚ ካልኣይ እብረ ስልጣኑ ብምዝዛም ንቁጠባ እታ ሃገር ኣብ ምብርባር ልዑል እጃም ክጻወት ምዃኑ እዩ መብጽዓ ኣትዩ ዘሎ። እንተኾነ ግን ተቓወምቲ ሰልፍታት ታንዛንያ ኣብ መስርሕ ምርጫ ምድንጋር ከም ዝነበረ ብምጥቃስ ንውጽኢት ምርጫ ይቃወምዎ ብምህላዎም ናይ ድሕረ ምርጫ ዕግርግር ከይለዓል ተሰጊኡ ኣሎ። ኣርሜንያን ኣዘርባጃንን ህዝቢ ብብዝሒ ኣብ ልዕሊ ዝነብረሉ ከተማታትን ቁሸታትን ዝካየድ ደብዳብ ደው ከብላ ብመንጎኝነት ፈረንሳ፣ ሩስያን ኣሜሪካን ብ30 ጥቅምቲ ዝበጽሖ ስምምዕ ሰዓታት ኣብ ዘይመልእ ግዜ ከም እተጣሕሰ ተቓሊሑ። እዚ ዝተገልጸ ሎሚ 31 ጥቅምቲ ጠንቂ ግጭት ኣብ ዝኾነት ዞባ ናጎርኖ ካራባኽ ኣብ ልዕሊ ዝርከባ ከተማታትን ዓድታትን ደብዳብ ከቢድ ብረትን ሚሳይላትን ድሕሪ ምክያድ እዩ። በቲ ደብዳብ ሰብኣውን ንዋታውን ክሳራታት ከም ዝወረደ ክልቲአን ሃገራት ኣፍሊጠን። ሚኒስተራት ጉዳያት ወጻኢ ኣዘርባጃንን ኣርሜንያን ኣብ ከተማ ጀኔቫ ስዊዘርላንድ ኣብ ዘካየድዎ ዘይቀጥታዊ ርክብ፣ ኣብ ልዕሊ ህዝቢ ዝርከቦ ከባቢታት ደይ መደይ ኢልካ ዝካየድ ደብዳብ ይኹን መጥቃዕቲ ክውገድ እዮም ተሰማሚዖም ነይሮም። በዚ ድማ ልዕሊ ወርሒ ኣቑጺሩ ዘሎ ግጭት ኣዘርባጃንን ኣርሜንያን ብዲፕሎማስያዊ ዘተ ንምፍታሕ ዝተበጽሐ ራብዓይ ስምምዕ ሰዓታት ኣብ ዘይመልእ ግዜ ምጥሓሱ ነቲ ኩነታት ዝያዳ ኣሻቓሊ ከም ዝገብሮ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ክልቲአን ሃገራት ብዘይካዚ ናይ ሬሳታትን ምሩኻትን ምልውዋጥ ከካይዳ ተሰማሚዐን እኳ እንተነበራ፣ ክትግበር ዘለዎ ተኽእሎ ትሑት ምዃኑ እዩ ዝሕበር ዘሎ። ኣብ መንጎ ኣርሜንያን ኣዘርባጃንን ካብ 27 መስከረም ጀሚሩ ብዝካየድ ዘሎ ምልውዋጥ ደብዳብ ከቢድ ብረትን ሚሳይላትን ልዕሊ 1000 ሰባት ከም እተቐትሉ ዝሕብሩ ጸብጻባት፣ ኣብ ሓጺር እዋን ዘላቒ ስምምዕ ምቁራጽ ተኹሲ ምስ ዘይግበር፣ ናብቲ ብ1990ታት ዝተኻየደን ልዕሊ 30,000 ሰባት ዝቐዘፈን ቅሉዕ ኲናት ከየምርሓ ዘስግእ ምዃኑ እዩ ዝግለጽ። ኣብ ቱርኪ ንግዳያት ናይቲ ትማሊ 30 ጥቅምቲ ኣብ ባሕሪ ኤዥያን ዝተኸስተ 7 ረክተር ዝተዓቀነ ሓደጋ ምንቅጥቃጥ ምድሪ ንምድሓንን ብዘይ መጽለልን ዝተረፉ ንምድጋፍን ዝካየድ ዘሎ ስራሓት ኣብ ዝቕጽለሉ ዘሎ ንልዕሊ 17 ሰዓታት ብፍርስራስ ኣባይቲ ተደብዮም ዝጸንሑ ኣደ ምስ ክልተ ደቃ ሎሚ 31 ጥቅምቲ ብዝተኻየደ ስርሒት ብህይወት ከም ዝደሓና ተገሊጹ። በቲ ኣብ ቱርክን ግሪኽን ሰብኣውን ንዋታውን ክሳራታት ኣውሪዱ ዘሎ ባህርያዊ ሓደጋ ኣብ ክልቲአን ሃገራት ናይ ዝሞቱ ሰባት ቁጽሪ ናብ 27 ክብ ክብል እንከሎ፣ ህሱያት ዝርከብዎም ልዕሊ 800 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ካብቶም ግዳይ ሞትን መቑሰልትን ዝኾኑ እቶም ዝበዝሑ ዜጋታት ቱርኪ ምዃኖም ማዕከናት ዜና ብተወሳኺ ኣቃሊሐን። እቲ ኣብ 16 ኪሎ ሜትር መዓሙቕ ማያት ዝተኸስተ ሓደጋ ኣብ ህንጻታትን ትሕተ ቅርጽን ከቢድ ንዋታዊ ዕንወት ከም ዘውረደ፣ ኣብ ምብራቓዊ ሸነኽ ባሕሪ ኤዥያን ድማ ብንኡስ መጠን ሓደጋ ሱናሚ ከም ዘስዓበ ማዕከናት ዜና ንሰብ መዚ ቱርክን ግሪኽን ብምጥቃስ ኣቃሊሐን። ክኢላታት ስነ ምድሪ ድሕረ ምንቅጥቃጣት ክስዕብ ከም ዝኽእል ብምእማት፣ ኣብ ከባቢ ባሕሪ ኤዥያን ዝቕመጡ ነበርቲ ጥንቃቐ ክገብሩ ኣተሓሳሲቦም ኣለዉ። ኣብ ቱርኪ ኣብ 1999 ብዘጋጠመ 7.4 ሬክተር ምንቅጥቃጥ ምድሪ ልዕሊ 17,000 ሰባት፣ ኣብ 2011 ብዝተኸስተ ተመሳሳሊ ሓደጋ ድማ ልዕሊ 600 ሰባት ከም ዝሞቱ ዝፍለጥ እዩ። መንግስቲ ኣይቨሪ ኮስት ካብ ናይ ድሕረ ምርጫ ህዝባዊ ናዕብን ዕግርግርን ብምስጋእ ልዕሊ 35,000 ኣባላት ሓይልታት ጸጥታን ፖሊስን ከም ዘዋፈረ ኣፍሊጡ። እቲ መንግስቲ ነዚ ስጉምቲ እዚ ዝወሰደ ኣብ መንጎ ደገፍቲ ንሳልሳይ እብረ ክዕወት ትጽቢት ዝግበረሉ ዘሎ ፕረዚደንት ኣላሳን ዋታራን ተቓወምቲ ሰልፍታትን ዕግርግር ተጀሚሩ ኣብ ዘለወሉ እዋን እዩ። ቅድሚ ውጽኢት ምርጫ ምሕባሩ ብዝተፈጥረ ዕግርግር ጥራይ ብውሕዱ 30 ሰባት ከም እተቐትሉ ዝጠቕሱ ናይ ቀረባ ተዓዘብቲ፣ ድሕርቲ ውጽኢት ሓያል ናዕቢ ክስዕብ ከም ዝኽእል ኣሚቶም ኣለዉ። ውጽኢት ምርጫ ኣይቨሪ ኮስት ዝመጽእ ክልተ መዓልታት ብወግዒ ክሕበር ትጽቢት ኣሎ። ኣብታ ምዕራብ ኣፍሪቃዊት ሃገር ቅድሚ 9 ዓመታት ብዝተወልዐ ናይ ድሕረ ምርጫ ዕግርግር ልዕሊ 3,000 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ኣብ ዝሓለፈ ቀረባ መዓልታት ኣብ ጊኒ ብዝተወልዐ ተመሳሳሊ ምኽንያት ዝጠንቁ ግጭት እውን ሰብኣዊ ክሳራ ከም ዝወረደ ዝዝከር እዩ። ግጉይ ተጠቃምነት ኣከባቢ ንወዲ ሰብ ብተዘዋዋሪ ንዝተፈላለዩ ተለባዕቲ ሕማማት የቃልዖ ከም ዘሎ ክኢላታት ጥዕና ኣፍሊጦም። ዕንወት ኣከባቢ መበገሲ ተለባዕቲ ሕማማት ዝኾኑ እንስሳታት ዝያዳ ናብ ሰብ ከም ዝቐርቡ ይገብር ከም ዘሎ እዮም እቶም ክኢላታት ዘረድኡ። ኣብ እንስሳታት ንኮሮና ቫይረስ ዝመሳሰሉ ልዕሊ 850,000 ቫይረሳት ከም ዘለዉ ዝሓበሩ እቶም ክኢላታት፣ ምስ ዕንወት ኣከባቢ ናብ ሰባት ክላብዑ ከም ዝኽእሉ ጠንቂቖም። በዚ ድማ ነቶም ሕማማት ንምግታእ፣ ዕንወት ኣከባቢ ንምክልኻል ብዕቱብ ክስራሕ ኣተሓሳሲቦም። ብደረጃ ዓለም ከቢድ ጥዕናዊ ስግኣት ፈጢሩ ዘሎ ለበዳ ኮሮና ቫይረስ ካብ እንስሳታት ከም እተበገሰ እዩ ዝእመት። ንሎሚ ቀዳም 31 ጥቅምቲ ምሸት ዝተዳለወ ዜናዊ መሰናድኦ ኣብ ዝተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ንዕድም። ብሩኽ ምሸት።